መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። ምስኪንኪና ይብልን መሲለ ኣይሓድርን ኣታ የቀባጥርን ሃቡኒ ለይልምንን መሬተይ ናይ ቦታተይ ርስተይ። ኩልኻ ወዲ መሬት ተዓሚትካ ኣይትዘመት ዝከኣለካ በርክት ኣብ ዘለኻዮ መክት ክብረት መሬት ሒዝካ እዩ መሬት። እዋን ዝሓለፈ 11 ወርሒ ንበል፣ ገምጋም 11 ወርሒ ትግራይ ውግእ ምስ ተወልዐ፣ ድምፀይ ጽቡቕ ስማዕ ኣሎ፣ I hope። እወ፣ ኣነ እንታይ መጽናዕቲ ገይረ? ኣነ ከም ኣብ ስደት ተወለደ ኤርትራዊ፣ ያ፣ ኣነ ንባዕለይ ክመሃር ኣለኒ፣ ብዙሕ ጌጋታት ኣለኒ፣ ብዙሕ ጉድለት ኣለኒ። እዚ ሓቂ ሓይሽ ይኣምነሉ እየ ንባዕለይ። ፐርፌክት ኣይኮንኩን፣ ግን ኣነ ኣብ ስደት ተወሊደ ዓብየ ኤርትራ በጺሐ ይፈልጥን እየ። ወላ ሓንቲ ዝፈልጦ ብዓይነይ ዝረኣኽዎ ነገር የለን። ብልበይ ተበጊሰ ኩሉ ዝጉዕዞ ጀሚረ። ሕጂ ኸኣ ዓመትን ገለ ገይረ ኣለኹ ኣብዚ ማስ ሚድያ፣ ብዙሕ ተማሂረ፣ ብዙሕ ይርድኣኒ ኣሎ። ከምኡ ሕጂ እናተማሃርካ ስለ ዝከይድ፣ ሕጂ ናተይ ፖለቲካዊ ኣረኣእያ ከማን እናኣስፋሕክዎ፣ እናመሓየሽክዎ እየ ከይድ ዘለኹ። ሕጂ ኣብዚ እዋን፣ ብዙሕ ማለት ኣብዚ ትግራይ ውግእ፣ ንዓይ ብዙሕ ነገራት ተረዲኡኒ። እቶም ተጋሩ ህዝቢ ትግራይ ኣብቲ ጉዳይ ሃገሮም ብርቱዓት እዮም፣ ኩላትና ንሪኦ ኣለና። ኣይግዛኣን ኢና ኢሎም ተላዒሎም በቃ 11 ዓመት፣ 11 ወርሒ ይቅሬታ ተቃሊሶም ነታ መቐለ መሊሶማ ነታ ርእሲ ከተማ እስካብ ዓዲ ኣምሃራ ኣትዮም ኣለዉ። በዓል ላሊቤላ እናሓዙ ኣራት ኪሎ ክኣትዉ ፍትኑ ኣለዉ እቶም ተጋሩ። እዚ ኩላትና ብዓይንና ንሪኦ ዘለና ነገር እዩ። ለሓንቲ ማለት ኣነ ሕጂ ምስክር ወይ ጭብጢ ገለ ከምጻልኩም የድልየኒኒ። ኣብ በዓል ኣሰና ገለ ከድኩም ሃማን ኣብኡ ኣስፊሖም ገሊጾሞ እዮም። በዓል ነሽነሽ ኣብኡ መዓት ዜናታት ኣሎ። ኣብኡ ተገሊጹ እዩ። በዓል ቴፌታዊ ቶክ ሾው፣ እዞም ትግራይ ትግርኒ ቻናላት ኩሉ ገሊጾሞ እዮም ማለት። ሕጂ ኣብ ዓዶም ብርቱዓት እዮም ተጋሩ። ግን እቲ ሽግር እንታይ እዩ? እቲ ትግራውነት ከምቲ ንዓይ ተረድኣኒ ማለት በቲ ናተይ መጽናዕቲ ዝረኣኽዎ፣ እቲ ትግራውነት ንትግራይ ጽቡቕ እዩ። ነቲ ሃገር ትግራይ ወይ ክልል ትግራይ ጥቕሚ ኣለዎ። ግን እቲ ትግራውነት ነቲ ሃገር ኤርትራ ዓብዪ ሽግር ሆና ኣሎ። እቲ ትግራውነት ዓብዪ ሽግር ክኾን ኣሎ ነቲ ሃገር ኤርትራ ማለት። ስንታይ ትግራውነት ኣብ ትግራይ ሆነን ጥራሕ ተርፍ ዘሎ፣ ኣብ ትግራይ ኢትዮጵያ ሆነን ተርፍ ዘሎ፣ ናብ ኤርትራ ሰግር ኣሎ። ሕጂ ከመይ ገይሩ እዩ ናብኡ ሰግር ዘሎ? ክሓታ ኣለና ነብስና። ኤርትራውያን ኣብ ሙሉእ ዓለም ተሰዲዶም ነብሩ ኣለዉ። ሕጂ ብዙሓት ኣለዉ፣ ካብ ኣኮሎ ግዛይን ዛራይን ተወዲቦም ዘለዉ ብዙሓት፣ ብፍላይ ካብኡ ማለት። ግን ካብ ሓማሴን ዝከበሳ ትግርኛ ማለት እሱ ተወዲቡ ኣሎ። ኣብ ብራይት ፊውቸር ፎር ኤግዛምፕል፣ ሓንቲ ካብዘን ውድባት 11 ወርሒ፣ ብጣዕሚ ዓብዪ ጎስጋስ ናይ ዓባይ ትግራይ፣ ንሕና ተጋሩ ኢና፣ ሓደ ኢና፣ ዶብ የለን፣ ሓሶት እዩ እዚ ኩሉ። ከምኡ ኢላ 11 ወርሒ ምስዚ ውግእ ምስ ተወልዐ፣ እሶም በቃ ኣብዚ ጎስጋስ ኣትየን፣ ብዙሕ፣ ብዙሕ ጎስጋስ ገይረን፣ ብዙሕ ገንዘብ ኣዋፅየን፣ ብዙሕ ካብ ህዝቢ ኣኮሎ ግዛይ፣ ህዝቢ ዛራየ፣ ብጎፉንድሚ ኣኪቦም ገንዘብ ናይቲ ህዝቢ፣ ውፁዕ ህዝቢ ወሲዶም፣ ንበዓል ውፉይ ስፖንሰር እናገበሩ፣ ኪዱ በዚ ተዛረቡ፣ ኪዱ በዚ በሉ፣ ዓባይ ትግራይ ገለ እናበሉ በቃ ሰሪሖም ጽዒሮም። ሕጂ እዚኦም ሰባት መን እዮም? እዞም ሰባት እንታይ እዮም? እዞም ሰባት የማነ ባርያ ሕጂ ጸሮናይ ዓዱ ይበሃል፣ ከምኡ ይበሃል። ኣነ ሓስብ ወዲ ቴድረር እዩ። ኣብ ጸሮና ኣነ ከምዚ ጸሊም ባርያ ሰብ ሪአ ኣይፈልጥን እየ። ኩሎም ደቂ ጸሮና ተሪእናዮም ቆርበቶም ብጫ እዩ ወይ ቀይሕ፣ ጸሊም ብዙሕ የለን ኣብ ጸሮና። ከምዚ ካብ ሕውስውስ ዓይነት ቆርበት ዘለዎም ሰባት እዮም። ግን ደሓን ጸሮና ንበሎ እስኪ። ይገርመኩም፣ እቲ ብዙሕ ካብ ጸሮና ዝመጸ ሰብ ኣብ ስደት ዘሎ ዓባይ ትግራይ ይብለካ። እንታይ ችግሩ? እቲ ትግራውነት እቲ ሽግር። ኣብ ጸሮና ነብር ዘሎ ሰብ መብዛሕትኡ ትግራዋይ ንባዕሉ ካብ ትግራይ ዝመጸ ተሰደደ ቀደም። 16 ዓድታት ናይ ጸሮና ኩላትና ንፈልጦ ኢና። ናብ ትግራይ ተዋሂበን እየን። ሕጂ እዚ ህዝቢ ናይ ጸሮና ነይሩ፣ ሎማዓንቲ ኣብ ትግራይ ነብር ኣሎ። ሕጂ ኣለዉ ብዙሓት ደቂ ጸሮና መንእሰያት ምሳይ ተዳዊሎም፣ ባዕሎም ንዓይ እንታይ ኢሎም፣ ንኣብርሃም፣ ኣነ ወዲ ቴድረ ጎረቤት እዮም፣ ተረዲእኩም? ስለዚ እየ ጸሮና ኣምጻልኩም ዘለኹ። እንታይ ይብሉኒ ባዕሎም እቶም መንእሰያት ናይ ጸሮና፣ ኣብርሃም፣ ንዓና ቤተሰብና፣ ናትና ደምና፣ ቤተሰብና ኣብ ትግራይ ኣለዉ። መሬትና ናብኡ ተሸይጡ እዩ። ሕጂ ንዓና ዓባይ ትግራይ ይዋጻና፣ በቃ። ንሕና ዓባይ ትግራይ ኢና ደሊ። ንሕና ምስ ኣሕዋትና ክበኣስ ኣይደልን ኢና። ስምታይ ንሕና ምስ ትግራይ በበይና ክኸውን? ኣብ ትግራይ ኦልሬዲ ፍርቂ ህዝብና ኣብኡ ይነብር። ብራቮ ኣንሃብሎም። ሕጂ እዚ ችግር፣ እቲ ትግራውነት ኣብ ጸሮና ኮፍ ኢሉ ዘሎ፣ ኣብ ዘንዓፈ ኮፍ ኢሉ ዘሎ፣ ሃማን ብዙሕ ትግራውነት ኮፍ ኢሉ ኣሎ ኣብ ዘንዓፈ። ከም በዓል ድራር ገብረ ኪዳን፣ እዚኦም ተጋሩ እዮም፣ ቀደም ዝመጹ። ኣብ ግዜ ውግእ ወያነን ሻዕብያን ኣብ ሜዳ ብሓንሳብ እዮም ቃለስ ነይሮም። ስኢሉ እቲ ሰብ ሕወስ ነይሩ። መን እዩ ትግራዋይ፣ መን እዩ ኤርትራዊ ርዳእካ ኣይነበረን። ስኢሉ ተሓዊሱ ቃለስ ነይሩ። ሽዑ በዓል ድራር ተሪፎም ኣብ ዘንዓፈ ማለት። በዓል ድራር ገብረ ኪዳን ተሪፎም። በቃ እቲ ውግእ ምስ ተወደአ ድራር ኣይተመለሰን ኣብ ዓዲግራት። በቃ ኣብ ዘንዓፈ ተዋጊኡ ተቃሊሱ በቃ እንታይ ኢሎም እቶም ደቂ ዘንዓፈ፣ እቶም ደቂ ሓመድ ጻዕዳው ዘለዉ ደቂ በለው ከለው፣ እቶም ጢንጣውያን ደቂ ባጥ ናይ ዘንዓፈ፣ በቃ ድራር ሓውና ንዓ ኣብዚ ኮፈል። ደሓን ግደፎ ዓዲግራት ኣብዚ ኮፈል። ኣብኡ ኮፍ ኢሉ ወሊዱ በቃ ደቁ ፋሕፋሕ ኢሎም ኣብኡ። ሕጂ ከምኡ ኢሉ እቲ ትግራውነት ኣትዩ ናብ ኣከለጉዛይ ናብ ዛራይን። ግን እቲ ቀንዲ ዋና መሬት ናይ ኤርትራ ፈልጥዎ መን እዩ? በለው ከለው ዝበሃሉ ህዝቢ። እዚኦም በለው ከለው ዝበሃሉ ህዝቢ ኣብ ኣከለጉዛይ እዮም ጥራሕ ዘለዉ። ኣብኡ ኣሎ፣ ኣብ ኮሓይቶ፣ ኣብ ዘንዓፈ ኣሎ ናቶም ምልክት ናይዚ ቀደም ዝነበረ ህዝቢ። እዚኦም እቶም ጥንታውያን ደቂ ባጥ ናይ ሙሉእ ኤርትራ መጀመርታ ኣብኡ ዝነበሩ በለው ከለው እዮም። ኩሉ ሰብ ዝፈልጦ። ኣብ ኣከለጉዛይ ኣለዉ፣ ኣብ ቴድረር ደቂ መሓመድ ጻዕዳ። መጀመርታ ኣብ ኣከለጉዛይ ዝኣተዉ ኣቦና መሓመድ ጻዕዳ እዩ። ብድሕሪኡ ሎጎ መጺኡ፣ ሎጎ ሳድራ። ሎጎ ምስ መጸ መሬት ስለ ዘይነበሮ መሓመድ ጻዕዳ እንታይ ገይሩ? ካብ ሃዘሙ ፍርቂ ቆሪጹ ሂብዎ፣ ህያብ ሂብዎ ንሎጎ። በቃ ብላዕ ኢልዎ። ከምኡ ኢሎም ጾሮና መሬት ወሲዶም ኣብ ሃዘሙ። መሓመድ ጻዕዳ እዩ ሂብዎ ንዑ። ሕጂ እዞም በለው ከለው ተይልና ግን ኣብ ሰንዓፈ ኣለዉ፣ ኣብ ዓዲ ቀይሕ ኣለዉ፣ ኣብ ኣስመራ ኣለዉ፣ ደቂ መሓመድ ጻዕዳ፣ ኣብ ሒርጎጎ ባጽዕ ኣለዉ፣ ኣብ ሳሕል ኣለዉ፣ ኣብ ናቕፋ ኣለዉ። ሳሆ ንባዕሎም ከለው እዮም፣ ኣሕዋትና እዮም፣ ኣዝማድና እዮም። ሓሚድ እድሪስ ዓወተ ንባዕሉ ሓወንታይ እዩ፣ በለው ከለው እዩ። እዚኦም እዮም እቶም ጥንታውያን ደቂ ባጥ ናይ ኤርትራ። እቲ ትግራውነት ግን ውሽጥና ኣትዩ ከም ትሪእዎ ዘለኹም ንባዕልኹም ረእይዎ። ናይ ኤርትራ ሚድያ ክንደይ ኣለዎ? 15 ሚድያ ደላይ ፍትሒ ሚድያ ኢለን ዝዛረባ። ካብ ነሽነሽ ጀሚርካ እስካብ ተፈታዊ ቶክ ሾው ማለት። ኩሎም ትግርኛ እዮም። ኩሎም ዓባይ ትግራይ ይብሉ ኣለዉ። ሰምታይ ኣባሓጎታቶም፣ ዓዲ ኣባሓጎታቶም ተመርሚርናዮ ናብ ዓዲግራት፣ ሽረ፣ እንድዒ፣ ኩሉ እቲ ከተማታት ናይ ትግራይ ፈልጦ ናብኡ በጽሕ። እሶም እዮም ፈልጦ፣ ንሕና እውን ንፈልጦ። በለው ከለው ኣይኮኑን። በዓል ሶሎ ሚድያ ተሪኢኹሞ፣ እሱ ካብ በለው ከለው ይውለድ። ዋና መሬት እዩ ናይ ኤርትራ። ስለዚ እሱ ከመይ ገይሩ ዓባይ ትግራይ ይብለኩም? ኣይከውንን እዩ። ሓደ በለው ከለው ዝኾነ ዓባይ ትግራይ ይብልኒ። ግን ትግራውነት ዘለዎ ከም በየነ ገረዝጊሄር፣ ከም መን ሽሙ እዚ፣ ናይ ጀይ ስቱድዮ፣ መን ሽሙ እዚ ዓርክና? ዮዘፍ ገብረሂወት፣ ብዘይ ጸርፊ ማለት እዩ። እሶም ንባዕሎም ወጺኦም ይነግሩ እዮም፣ ንሕና ተጋሩ ኢና ይብሉ እሶም። ሓቆም። እሶም እዮም ይፈልጡ ካበይ እዮም መጺኦም። ናቶም ኣባሓጎታቶም፣ ኣባሓጎታቶም ላዕሊ ተከይድና ናብ መቐለ ኣቱ፣ ናብ ሽረ፣ ናብ ዓዲግራት፣ ናብ ኣኽሱም፣ ናብ ዓድዋ፣ ናብኡ ንኣቱ በቃ። እሶም ካብኡ ዝመጹ እዮም። ኣብቲ ውግእ ግዜ ወያነን ሻዕብያን ብቅድሚኡ ብጥምየት መግቢ ደልዮም፣ ሕርሻ ሕማቕ ነይሩ ኣብኡ። ኢሳያስ ንባዕሉ ብዓብዩ ተሪእናዮ ትግራዋይ እዩ። ስልጣን ናይ ኤርትራ ሒዙ ዘሎ ትግራዋይ እዩ። ረእይዎ እቲ ሽግር ናይ ትግራውነት። ኣብ ስልጣን ናይ ኤርትራ ከም ሓማሴን ኣምሲሎም ኣምጺኦሞ፣ ግን ወዲ ተንቤን ካብ ነገስቲ ዝውለድ ትግራዋይ 100,000 ግዜ ነጊረኩም። እቲ ቀንዲ ሽግር ናይ ኤርትራ ዴሞክራሲ፣ ሕግን ፍትሕን ክፍጠር ዘይክእል እዚ ትግራውነት እዩ ኣብ ውሽጢ ኤርትራ ሰፊሩ ዘሎ። ይርዳእኩም ኣለኹ ኣነ። ተጋሩ ንዓዶም ንፉዓት እዮም፣ ግን ኣብ ኤርትራ ኣትዮም ሕንፍሽፍሽ እዮም እትው ዘለዉ። ረእይዎም፣ እዞም ኩሎም ሚድያታት ዓባይ ትግራይ ይብሉ ዘለዉ፣ እዞም ውድባት ከም ብራይት ፊውቸር ትርጉም የብሎምን። ናቶም ትርጉም እንታይ? ናይ ኤርትራ ክባታተንዋ እዮም ጥራሕ ደልዩ። ወሪዶም ክቃለሱ ዓቕሚ የብሎምን። በዓል ተፈታዊ 11 ወርሒ ኣብዚ ኮፍ ኢሎም ዓባይ ትግራይ እናበሉ ገንዘቦም ይእክቡ ዘለዉ። ግን ነቲ መንእሰይ ናይ ኤርትራ የባላሽዎ ኣለዉ። መንእሰይ ናይ ኤርትራ ሕጂ ብዙሓት ካብዞም መንእሰያት ረእይዎም ኣብ ፌስቡክ እዚ ናይ ብራይት ፊውቸር ምልክት ዘለዎም በቃ ናይ ኤርትራ ገለ ሸር ተጌርካ ይጸርፉኻ፣ ብዛዕባኻ ይስሕቑ፣ ንዓኻ ይንኣሱኻ። ናእሽቱ ቆልዑት በቃ ዘይተማሃሩ፣ ሽሞም ሃማን ክጽሕፉ ዘይክእሉ ብጀርመን ወይ ብእንግሊሽ መጺኦም ንዓይ ክምህሩኒ ደልዩ ብዛዕባ ነገራት ዘይርድኦም፣ ብዛዕባ ታሪኽ በለው ከለው ዘይፈልጡ። ብጣዕሚ ዝሕዝን እዩ። ተረዲእኩም? ሕጂ እቲ ነገር እንታይ ንዓይ ተረዳኣኒ እቲ ሽግር በቃ እቲ ትግራውነት ኣብ ሰንዓፈን ጾሮናን ብፍላይ ሰፊሩ ዘሎ፣ ከምኡ ኣብ ዓዲ ቀይሕ ብዙሓት ኣለዉ፣ ከምኡ ተጋሩ ሃማን ዝኣተዉ፣ እሶም ሎማዓንቲ ሽግር ኮይኖምና ኣለዉ። ባዕልኹም ምስክር ተደሊኹም ኪዱ ንበዓል ሰልጠነን ንበዓል ድራር ግዛዕ ምዛዕ ረእይዎም እንታይ እዮም ዛረቡ ሙሉ መዓልቲ። እዚኦም ኣቦሓጎታቶም ካብ ትግራይ ዝመጹ ኣልሚኖ ኣዲኦም ምናልባት ኤርትራውያን ክኾና ክእል እየን፣ ግን ኣቦታቶም ኩሎም ካብ ትግራይ ዝመጹ ቀደም ኣብ ውግእ ግዜ ብቅድሚ እዮም። ስለዚ ሎማዓንቲ ዕድል ተፈጢራ ብሚድያ ገይሮም በዓል ዮዘፍ ገብረሂወት ነቲ ኤርትራውነት ክሰብርዎ፣ ነታ ሃገር ኤርትራ ከጥፍእዋ፣ ዓባይ ትግራይ ክፈጥሩ ንዒሎም ጽዕሩ ዘለዉ መዓልትን ለይትን ሰባት እዮም። ሕጂ ነዚኦም ሰባት ከመይ ጌርካ ክገጥሞም ብሓቂ ታሪኽ መን እዮም ደቂ ባት ናይ ኤርትራ ክነግር በለው ከለው ተይልካ ሕዳረብ ኣብኡ ኣለዉ፣ ሳሆ ኣብኡ ኣለዉ፣ ትግረ ኣብኡ ኣለዉ፣ ካብቶም ትግርኛ እቶም ቴድረር ኣብኡ ኣለዉ፣ ደቂ መሓመድ ጻዕዳ ብምሉኡ፣ ደቂ መሓመድ ቀይሕ፣ እዚኦም ኩሎም ደቂ ባት እዮም። እቲ ካልእ ዝመጽእ ሎጎ ሳድራ መጺኡ ናብ ኣከሎ ግዛይ መሓመድ ጻዕዳ ካብ ሓዞሞ ፍርቂ ቆሪጹ ህያብ ሂብዎ። መሓመድ ጻዕዳ ንሎጎ ሳድራ ህያብ ሂብዎ። ርዳእኩም ኣሎ? እዚ እቲ ነገር ግን እዚ ኣይገልጽዎን እዮም። እዞም ትግራይ ትግርኝ ዝብሉ ካብቲ ኣጋዝያን ታሪኽ እዮም ጅምሩ። ብቅድሚ ኣጋዝያን ግን ካልእ ህዝቢ ነይሩ። በለው ከለው ዝበሃል ህዝቢ ኣብ ዘገነይቲ ኣለዉ። ሓውያ ዝበሃሉ ደቂ ባት ናይ ዘገነይቲ ደቂ በለው ከለው እዮም። ደቂ መሓመድ ጻዕዳ እዮም እዚኦም። ከይንሕተቱ ንኣቦታትኩም። ኣነ ግን ኣለዉ ማለት ምሁራት ኣለዉ፣ ብዙሓት ፕሮፌሰራት፣ ነዚ ኩሉ ታሪኽ ዝፈልጥዎ፣ እሶም ንባዕሎም ምሳይ ርክብ ኣለዎም። ከምቲ ዝረኣኹሞ ሕጂ ኣነ ካብ ካፕቴን ኤርትራ ቲም ፍሪደም 1000 ዶላር መጺኡኒ ሰዲዶምለይ። ቅድሚ ሓደ ወርሒ እዩ ነይሩ። ሕጂ ግን እታ ቪድዮ ሰሪሐሎም ንዖም ከም ታንክ ዩ። ቅድሚ ሓደ ወርሒ ሰዲዶምለይ ነቲ ገንዘብ ተጠቂመ ንሓንቲ ላፕቶፕ ገዚኤ ኣለኹ፣ ከምኡ ንሓንቲ ጽፍፍቲ ካመራ። ሽዑ ኣነ ናተይ ፕሮግራም ክጅምር እየ። ሽዑ ነዞም ፕሮፌሰራት ኣለዉ። ሕጂ ሓደ ሰብኣይ ኣብ ብራይት ፊውቸር፣ እታ ብራይት ፊውቸር ክፍጠር ሃላ ሓደ ካብቶም ሸውዓተ ኣብ መጀመርታ ዝነበሩ እታ ብራይት ፊውቸር፣ ኩላትኩም መንእሰያት ናይ ብራይት ፊውቸር እዩ ዝስምዑ። ሓደ ካብቶም ኣቦታት ናይ ብራይት ፊውቸር ብቅድሚ ውፉይ መራሒ ናይ ብራይት ፊውቸር ክኸውን እሱ መስሪትዋ ነታ ብራይት ፊውቸር እዚ ሰብኣይ። ምስኡ ተዳዊለ ኩሉ ነገራት ነጊሩኒ። ብራይት ፊውቸር ታሪኽ ናይ መሓሪ ተስፋሚካኤል፣ ናይ ውፉይ እቲ ሓቅታት ኩሉ ገሊጹለይ እቲ ሰብኣይ። ክልቲኦም ዜሮ ኢሉኒ፣ ክልቲኦም ባኮ እዮም። እሱ ወጺኡ ሕጂ ምስኦም የለን፣ ግን እሱ መስሪትዋ ነታ ውድብ፣ ነታ ኦሪጂናል ብራይት ፊውቸር እሱ እዩ መስሪትዋ። በዓል ውፉይ ጽቡቅ ገይሮም ንዑ ፈልጥዎ እዮም። ሕጂ ዳሕራይ ኣኑ ሓቲተ ሓንቲ ሕቶ ኣላትኒ ክቡር ኣቦይ። እሱ ኣብ ትግራይ ከይዱ ክልተ መጽሓፍቲ ጽሒፉ እቲ ሰብኣይ ፕሮፌሰር እዩ። ኣነ ኢለ ሓንቲ ሕቶ ኣላትኒ፣ መሓመድ ጻዕዳ መን እዩ? እንታይ ኢኻ ብዛዕባ መሓመድ ጻዕዳ ፈልጥ? ኣነ ዓደይ ገነሰባ ኢለ። መሓመድ ጻዕዳ ዳ በለው ከለው ኢሉኒ። ንሕና ንባዕልና እቶም ደቂ ዛራየ ናትና ኣዴና ንምሉእ ህዝቢ ዛራየ ዝወለደቶ ሽመዲን ጓል ሓመድ ጻዕዳ እያ ሽማ። ከምኡ ኢሉ ንሱ፣ ኣነ እዛ ሰበይቲ ፈልጣ ኣይነበርኩን። ሽመዲን ጓል ሓመድ ጻዕዳ ዝበሃል ኣዴና እያ ንምሉእ ህዝቢ ዛራየ ወሊዳቶም። ንሕና ኣዝማድኩም ኢና። ሓመድ ጻዕዳ ዳ በለው ከለው ኣቦ ናይ ኤርትራ ኢሉኒ። ሕጂ ረኣይዎም በዓል ድራር፣ በዓል ሰልጠነ፣ እዞም ግዛዕ ምዛዕ ናይ ዓባይ ትግራይ፣ እሶም ስለ ካብ ተጋሩ ስለ ዝወለዱ፣ ንበዓል መሓመድ ጻዕዳ፣ ንበዓል ጆኒ ናይ ሕጸይቱ ኣዴና፣ እዚኦም በለው ከለው ታሪኽ ዘለዎም፣ በዓል ሓሚድ እድሪስ ዓወተ፣ ብዛዕባኦም ኣይዛረብን እዮም። ኣይዛረብን እዮም፣ ጠቕላላ። ብቅድሚ እቶም ተጋሩ ስለ ዝነበሩ፣ በቲ ቅድሚ ስልጣነ ናይ ተጋሩ፣ በለው ከለው ቤጃ ነይሮም። እዞም ቤጃ ዝበሃሉ ሓያል ህዝቢ እዮም። እሶም ግዝኣት ነይርዎም። እዚ ኩሉ መሬት እሶም እዮም ሒዞሞ ነይሮም። ብድሕሪኡ ኣጋዝያን ተፈጢሩ፣ ኣክሱሚት ኤምፓየር። ስለዚ ድራር እሱ ካብ ዓዲግራት ስለ ዝመጽእ ብዛዕባ እዚ ክዛረብ ኣይክእልን እዩ። እሱ ክነግር ኣይክእልን እዩ። ብዛዕባ መሓመድ ጻዕዳ ክዛረብ ኣይክእልን እዩ ብምንም ተኣምር። መሓመድ ጻዕዳ ናቱ ገዛኢ እዩ ነይሩ፣ ናይ ናቱ ኣቦታቱ። ሕጂ ኣብኡ ችግር ፍጥር፣ ችግር ኣብኡ ይፍጠር። እዚ መንእሰይ ብዙሕ ኣማን ካብ ዓዲ ቀይሕ ዶ ገለ ጽሒፉ ዘሎ ኣብ ፌስቡክ፣ ካብ ዘንዓፈ ግዛዕ ምዛዕ ዘለዉ ብዙሓት ጸሮና ገለ ኢሎም ዘለዉ ተጋሩ እዮም። ስኢሎም እዮም ጽሒፎም ዘለዉ ጸሮናን ገለ። ዓዶም ትግራይ፣ መበቆል ዓዶ ኣባሓጎታቶም ኣብኡ እዩ። ካብኡ ዝመጹ ቀደም ብውግእ ገለ ሓጊዞም፣ ተሓጋጊዞም እዮም። ተጋሩን ኤርትራውያን ተቃሊሶም ኣብ ሳሕል ብሓንሳብ፣ ኣብ ትግራይ ብሓንሳብ ተጋዲሎም። ሽዑ ተሓዊሱ እቲ ህዝቢ፣ ተረዲእኩም? ሽዑ ትግራዋይ ኮፍ ኢሉ፣ ግን እቲ ሰብ ይፈልጥ እዩ። ኣነ ባዕለይ ይፈልጥ እየ ካበይ ይውለድ። እቲ ሓደ ይፈልጥ እዩ፣ እቲ ሓንቲ ይፈልጥ እያ፣ ኩሉ ሰብ ይፈልጥ እዩ። ሕጂ ሎማዓንቲ ድራር ይፈልጥ እዩ። ሳልሳይ ወለዶ፣ ራብዓይ ወለዶ ምስ መርመረ፣ ንዓዲግራት ኣትዩ። በቃ ዓባይ ትግራይ ፖስቶ ኢሉ ከምኡ ኢሉ ጽዕር ኣሎ። ከምኡ እቲ መን ሽሙ፣ ዮዘፍ ገብረሂወት ጀይ ስቱድዮ መርሚሩ መርሚሩ ናብ ሽረ ኣትዩ። በቃ ዓባይ ትግራይ ኢሉ ሰርሕ ኣሎ። ሰልጠነ ንዓዲግራት ኣትዩ። ከምኡ እናበሉ እሶም ንዓባይ ትግራይ ይሰርሑ ኣለዉ። ኣነ ኸዓ መርሚረ መርሚረ ናብ መሓመድ ጻዕዳ በለው ከለው፣ ብኣደይ ጆኒ ሕጸይቶ በለው ከለው ንዓያ ተረዲኡኒ ናተይ ታሪኽ። ስለዚ ኣነ ኸዓ ንኤርትራ ኢለ ጽዕር ኣለኹ። ምት ክርዳእኩም፣ ምስ ህዝቢ ትግራይ ኣነ ሽግር የብለይን። ንዓይ ኣማን ኣዝማደይ እዮም፣ ተረዲእኩም? ግን እቲ ትግራውነት ኣብ ኤርትራ ሰፊሩ ዘሎ ሽግር ናይ ኤርትራ እዩ። ሽግር ናይ ኤርትራ እቲ ትግራውነት እዩ። በቃ እቲ ትግራውነት ኣብ ውሽጢ ኤርትራ ዘሎ ትግራውነት ብጠቕላላ ካብ ድራር ጀሚርና ነሽነሽ ተኢልና ሰልጠነ ኢልና እዞም ኩሎም ተጋሩ ተሪፎም ዘለዉ ማለት ብመርመራ ጌርና ናቶም ዘርኢ ናብ ትግራይ ዝኣቱ ኩሉ እዚ ሕብረተሰብ ኣብ ሚድያ ዝሰርሑ ዘሎ ናትና ሽግር እዩ። ኣርባዕተ ነጥቢ። ነግረኩም ኣለኹ። እሶም ኣብ ጉዳይ ኤርትራ ዛረብቲ ኮይኖም ከመይ ገይራ ኤርትራ ፈርስ፣ ከመይ ገይራ ኤርትራ ጠፍእ፣ ከመይ ገይሩ ወያነ ኣብ ኤርትራ ነግስ፣ ውፉይ ብዛዕባ እዚ ጥራሕ ዛረብ። ስለዚ ንበይኑ ተሪፉ ማለት እቶም ምስኡ ዝነበሩ ኣብ መጀመርታ ሓያላት ሰባት ገዲፎሞ እዮም። ምስኡ ሕጂ ተሪፎም ዘለዉ ጥራሕ ቆልዑት እዮም። እዞም ንኣሽቱ ናይ ዓዲ ቀይሕ፣ ናይ ሰንዓፈ፣ ናይ ጾሮና፣ እዚ ኩሉ ህዝቢ ናይ ሳራየ ኣማን ብዙሕ፣ ሳራየ ሕጂ ብብዝሒ ኣለዉ። ደቂ መሓመድ ጻዕዳ ብብዝሒ ኣብኡ ኣለዉ። ኣብ ሳራየ ብዙሓት፣ ኣብ ሳራየ በዝሑ ካብ ኣብ ኣከለ ጉዛይ ደቂ መሓመድ ጻዕዳ፣ ደቂ በለው ከለዉ ብሓፈሻ ብብዝሒ ኣብ ሳራየ እዮም ዘለዉ ገርመኩም። ግን ከምዚ በዓል እዚኦም ደቂ ሽረ ከም በዓል ዮዘፍ ገብረሂወት፣ ከም በዓል ኣሰና ኣማኑኤል እያሱ፣ እሱ ትግራዋይ ብምሉኡ። እዚኦም ሕጂ ነቲ ህዝቢ ሰራየ ኣባሳቡጭዎ ኣለዉ፣ ናቱ ታሪክ ነግርዎ የለውን። ግን እቶም ደቂ ሰራየ ብብዝሒ እሶም እዮም ደቂ መሬት ናይ ኤርትራ ክነግረኩም። ብብዝሒ ደቂ በለው ከለዉ ኣብኡ እዮም ዘለዉ። ፍሉጥ እዩ እዚ፣ ከይድኩም ክሓትት ክልኩም። ብብዝሒ ደቂ በለው ከለዉ ጥንታውያን ደቂ ባት ናይ ኤርትራ እቶም መብዛሕትኦም ሰራየ እዮም ዘለዉ። ፈልጥዎ። ስለዚ እቶም ሰራየ ክነቅሕ ኣለኩም። ስኢኩም ንኣሰና ንጀይ ስቱድዮ ሰሚዕኩም ዘመጻኩም ለውጢ የለን። እዚኦም ንዓድኹም ክሸጥዋ እዮም ደልዩ። ስለዚ ኣነ የማነ ባርያ ኣምጺኤልኩም። እሱ ወዲ ጾሮና እዮም ኣለዎ፣ ግን ኣነ ኣይኣምንን እየ። እሱ ቴድረሪ ዓዱ። ስምታ ጾሮና ከምዚ ጸሊም ሰብ የለን። ኩሎም ቀያሕቲ እዮም። ሕጂ እዚ ችግር ጾሮና ንባዕላ ፍርቂ ተሸይጣ ኦረዲ ናብ ትግራይ። ዝተረፈ ህዝቢ ኸዓ ናብ ትግራይ ክከይድ ይደሊ። ባዕሉ ነግር እዩ። ኣነ ትግራዋይ እየ፣ ኣነ ዓባይ ትግራይ እየ ደሊ፣ ከምኡ ኢሉ ይዛረብ። ኣነ ኣብ ምስኦም ተተዛሪበ ምስቶም መንእሰያት ባዕሎም ብሉኒ፣ ንኣይ ንሕና ዓባይ ትግራይ ኢና ደሊ። ንሕና ኤርትራ ክሰበር ክጠፍእ ምስ ትግራይ ክድመር ኢና ደሊ። ስለዚ ምስዚኦም ሰባት እንታይ ክገብር? ኣነ ከምኡ ኣይደልን እየ። ኣነ ወዲ ኣከለ ጉዛይ ብኣቦይን ኣደይን። ኣነ ኣይደልን እየ ኤርትራ ክትጠፍእ፣ ኣነ ኣይደልን እየ። ኣብኡ እቲ ሽግር ተፈጢሩ ምስዞም ሰባት። ተረዲእኩም? ብኡ እዮም ሓሪቆም። ግን ኣነስ እንታይ ይደሊ ኤርትራ ክትጠፍእ? ኣነ ኤርትራ በጺሐያ ዘይፈልጥ፣ ኣብ ኩሉ ሻዕ ኣብ ስደት ነይረ። እሶም ኣብ ኤርትራ ነይሮም፣ ዓቕሚ ኣይነበሮምን ክቃለሱ፣ ለውጢ ከምጹ ዓቕሚ ኣይነበሮምን፣ ሃዲሞም መጺኦም። ሎማዓንቲ ሃምበርገር እናበልዑ ኣብዚ ኮፍ ኢሎም ዓባይ ትግራይ ይብሉ በቃ። ዳሕራይ ተሪኢኻዮም ተመርሚርካዮም ኩሎም ተጋሩ ኮይኖም ጸንሑኻ። በዓል ነሽነሽ ሕጂ ተጋሩ እዮም። ከም ነሽነሽ ዝመስል ሰብ ኣብ ውሽጢ ኤርትራ ደሊኻ 1 ሚልዮን ሃማን ሓደ ይረኽብን ነጊረኩም እያ ኣብ ቲክቶክ ዘርጊሖማ። ግን እሱ እቲ ሓቂ። ኪንዶ ናብ ጎንደር ሓደ ነሽነሽ፣ ሓደ ነሽነሽ ናበልካ ጓዓዝ። ኪንዶ ናብ ዓዲግራት ሓደ ድራር፣ ሓደ ድራር ናበልካ ጓዓዝ። ሓደ ድራር፣ ሓደ ድራር፣ ድራር ገብረ ኪዳን። ዓዲግራት ሙሉእ፣ ሙሉእ ዓዲግራት ከም ድራር ይመስል። ኩሎም ቤተሰቡ እዮም። እሱ ችግር። ርዳእኩም ኣሎ። ኪንዶ ናብ ሽረ ሓደ ዮዘፍ ገብረ ህይወት፣ ሓደ ዮዘፍ ገብረ ህይወት ሃና ጓዓዝ። ኪንዶ ናብ ኣክሱም ሓደ ሰልጠነ፣ ሓደ ሰልጠነ ናበልካ ጓዓዝ። ሰልጠነ ሰበይቱ ጓል ዓድዋ እያ። ባዕሉ ነጊሩኒ፣ ኣነ ኣምፀልኩም ጭብጢ፣ ዓብዪ ሓዉ ነጊሩኒ፣ ሰዲዱለይ፣ ፅሒፉለይ፣ እወ ሓወይ ሰበይቱ ዓድዋ እያ። ግን በቃ ኣብርሃም እንታይ ንግበር፣ ተስፎ መሓሪ፣ ዮዘፍ ገብረ ህይወት ሽግር ኮይኖምና ኢሉ ዓብዪ ሓዉ ሰልጠነ። ሓቁ ጅግና እዩ እሱ። ሰማን ፈልጥ እዩ ኢሉ በለው ከለው ጥንታውያን ደቅባት። እዚኦም ንኣሽቱ ቆልዑ ትሪእዎም ዘለኹም ናይ ኣከለ ጉዛይ ነዛ ፌስቡክ ምልእ ኣቢሎማ ዘለዉ፣ እሶም ቀንዲ ሽግር ኮይኖም ኣለዉ። ኩሎም ክድምስሶም እየ። ቤተሰበይ ሃማን ብሎክ ገይረዮም ኣለኹ። ስካ ኣፍልጦ ዘይብሎም ደናቁር ሙሉ መዓልቲ ትግራይ ትግራይ ይብሉ። ዋዕ። በለው ከለው መን እዮም ክርድኦም ኣለዎ መጀመርታ። ዋናታት ናይ ኤርትራ እሶም እዮም። ተጋሩ ዓዶም ኣለዎ፣ መሬቶም ኣለዎ፣ ንዕሎም ቃለሱ ኣለዎ። እዚኦም ሰነፋት ኣብዚ ኮይኖም ነቲ ህዝቢ ኣባሳቡጭዎ ኣለዉ። ስለዚ ብዙሓት ሃማን ክኣልየኩም እየ። ካብዚኦም ግዛዕ ምዛዕ ኣብዚ ፌስቡክ ዘለኹም ብራይት ፊውቸር ምልክት ዘለኩም ስኢኩም ኮሮና ቫይረስ ናይ ፌስቡክ ኮሮና ቫይረስ ናይ ትግራይ ይብለኩም ኣለኹ። ንዓይ ጽሑፉለይ ይብልኩም ብዙሕ ብፌስቡክ ገለ ቦምብ ከይሰደልኩም ናብ ገዛኹም። ተረዲእኩም? ኩላትኩም ቦምብ ክሰደልኩም እየ። ስኢኩም ምንኩሳት። እዚኦም ናይ ኣጋዝያን ሰን ሓሳብ ዘለኩም ንኣሽቱ ሓሰማ ጽሑፉለይ ይብልኩም ንዓይ ይብለኩም ኣለኹ። በትሪ ሒዘ ገዛኹም ከይመጻኩም። በትሪ ሒዘ ገዛኹም ክመጻኩም እየ። በትሪ ሒዘ። ደናቁር። ስኢኩም ጓሓፋት ግዛዕ ምዛዕ ኣብ ገለ ዘማጻኹም ኣብ ኤርትራ ተሪፍኩም ዘለኹም ደናቁር ሃዲምኩም ወጺኹም ሕጂ ዓባይ ትግራይ ይብሉ ንገንዘብን ጥቕምን ከምኡ ኸዓ ወለዶ ተሪእናዮ ካብ ትግራይ ዝመጹ ኣባሓጎታትኩም ኣፍኩም እግርኹም ኣኪብኩም ፖለቲካ ስርሑ ናትኩም። ኣነ ናተይ ፖለቲካ ክሰርሕ እየ። ተረዲእኩም ደንቆሮ? ኣነ ቅኑዕ ፖለቲካ ናይ በለው ከለው ናይ መሓመድ ጻዕዳ ናይ ሓሚድ እድሪስ ዓወተ ናይቶም ቅኑዓት ጀጋኑ ናይ ኤርትራ ይሰርሕ። ንስኹም ሃፀይ ዮሃንስ ከይድኩም ማዕኮሩ ለሃጽዎ። እንታይ ንገብር? ለሃጹ ማዕኮር ናይ ሃፀይ ዮሃንስ እንታይ ንዓይ ግድሸኒ? ንዓይ ሃፀይ ዮሃንስ ይውክለኒኒ። መሓመድ ጻዕዳ ብቅድሚ ሃፀይ ዮሃንስ ነይሩ። ኣንቱም ደንቆሮ። እዚ ችግር። ስኢልኩም ኣፍልጦ ዘይብልኩም ኣከሎ ግዛይ፣ ኣከሎ ግዛይ፣ ኣከሎ ግዛይ፣ ኣከሎ ግዛይ ይብሉ ሙሉ መዓልቲ። እቲ መጀመርታ ኣቦ ናይ ኣከሎ ግዛይ መሓመድ ጻዕዳ እዩ። መጀመርታ ዝተረድእዎ። እሱ ሎጎ ብድሕሪኡ ሎጎ መጽዩ። ካልኣይ ሎጎ ነይሩ፣ ሎጎ ሳድራ። ብቅድሚ መሓመድ ጻዕዳ ነይሩ። ሕጊ ሓመድ ጻዕዳ ኣሎ። ኣብ ናይ ጀርመናዊ መጽሓፍ ተጻሒፉ ኣሎ ሃማን። ሕጊ ሓመድ ጻዕዳ፣ ሕጊ ሰለስተ ድራር። ሽዑ ሕጊ ሎጎ ሳድራ መጽዩ። ሽዑ ሕጊ ገለ ሓርማስ መጽዩ። እዚ ነቶም ገለ ሓጺን እዩ። ደናቁር። ስኢልኩም መጺኹም ሎጎ ሳድራ 4000 ዓመት፣ መሓመድ ጻዕዳ 5000 ዓመት ብለኩም ኣነ ኸኣ። እሱ መሬት ቆሪጹ በለው ከለው ነይሩ። መሬት ቆሪጹ ሃዘሞ ፍርቂ ሂቦም ጾሮና። ሎማዓንቲ ረእይዎም ጾሮና እንታይ ይገብሩ ኣለዉ? ዓባይ ትግራይ፣ ዓባይ ትግራይ ይብሉ። ዋዕ። ኣንቱም ሰባት፣ ንሕና ዓሻታት ኣይኮንናን። ስለ ዓሻ ስለ ዘይኮንና ኢና ምስ በዓል እዞም ግዛዕ ምዛዕ ሰልጠነን ገለይ ኣብ ዕርግር ኣቲና ወይ ከምዚ እሶም ንዓይ ኣብ ሕልሕ እትዮምኒ ገለይ ከምዚ ሓቂ ስለ ዝገለጽኩ። እሶም እንታይ ኣይ ወሪዶም ኣይቃለሱን፣ ኣብ ባይታ ወሪዶም ኣይቃለሱን፣ ብኣገባብ ኣይሕግዙን። ኣብዚ ኮይኖም ገንዘቦም እኩቡ። ትግራይ ትግራይ ይብሉ። ትግራይ ትግራይ እናበሉ ግን ወላ ሓንቲ በቃ ኣብዛ ኮፍ ኢሎም ትግራይ ትግራይ ይብሉ። ኩሉ መንእሰይ ናይ ኣከሎ ግዛይ ግዛዕ ምዛዕ ሸር፣ ላይክ፣ ሰብስክራይብ ገብሮም። ግዛዕ ምዛዕ ተረፍ መረፍ ናይ ትግራይ ኩሉ ኣብ ዓዲግራት ዝተረፈ ሸር፣ ላይክ፣ ሰብስክራይብ። ሸዓ መጸ በዓል ጀይ ስቱድዮ ሃ ነተን ሰራየ ገዚኣተን። ሰራየ ሃ ኩሎም በለው ከለው እዮም። እሶም እዮም ጥንታውያን ደቂ ባድ ናይ መሬት ኤርትራ መብዛሕትኦም ደቂ ሰራየ ኣፍልጦ የብሎምን ብዛዕባ ናቶም ታሪኽ። በዓል ግዛዕ ምዛዕ እናተኣከቡ ሰራየ ወፂኦም ዓባይ ትግራይ ጎስጋስ እናገበሩ በቃ ትግርኛ እሱ ይስርሑ። እቲ ትግርኛ ወላ ሓንቲ ትርጉም ዘይብሉ ሕብረተሰብ እዩ ክነግረኩም። ኣነ ርእየ ንትግራይ ረብሓ የብሉን፣ ንበለው ከለው ረብሓ የብሉን። ስኢሉ ኣብ መንጎ ዝነጥር ናይ ፌስቡክ ስኢልካ ናይ ሶሻል ሚድያ ተጋዳላይ ትርጉም ዘይብሉ ድኹም ሕብረተሰብ እዩ እቲ ትግርኛ። ረኣየኒ ስምዓኒ ብውሽጢ መስመር ላይክ፣ ሼር፣ ሰብስክራይብ እናተገበርና ነተሓጋገዝ እናበሉ ስጋ ሓመድ ኣሊላ ትስስእካ ድንቁርነት በቃ። እቲ ትግርኛ ዝደንቆረ ሕብረተሰብ ናይ ኤርትራ እሱ እዩ። ዝሓመቀ ብብዝሒ እሱ ዝበዝሐ ግን ብሓይሊ ዝደኸመ እዩ እሱ። ድኹም እዩ። እተን ንኣሽቱ ብሄራት ይሓይላ። ብዙሓት ንኣሽቱ ብሄራት ይብርትዓ ካብቲ ትግርኛ። ትግርኛ ሓደ ድኹም ሕብረተሰብ እዩ። እቲ መብዛሕትኡ ተሰዲዱ ዘሎ መንእሰይ ረእይዎ ትግርኛ እዩ። ሰነፍ እዩ። ናይ ፌስቡክ እዩ ብርቱዕ። ኣብ ፌስቡክ ሓያል እዩ ርእየ። ኣብ ዩቲዩብ ሓያል፣ ኣብ ፌስቡክ ሓያል ረእይዎም በዓል ነሽነሽ። ፕራንክ ዶ ገለ ዶ ግዛዕ ምዛዕ እናገበሩ ስኢሎም ገንዘቦም ዝእክቡ። ዓባይ ትግራይ ዶ ገለ ንተጋሩ መሸቀጢ ይገብርዎም፣ ንኤርትራ መሸቀጢ ይገብርዋ፣ ንኩሉ መሸቀጢ ይገብርዎ ዝክእሉ ሰባት እዮም። ትግርኛ ናይ ምሻጥ እዮም በቃ። ክሸጡ እዮም ጥራሕ ክእሉ። ክሸጡ፣ ሰነ ሓሳብ ሸጡ፣ ሓሶት ሸጡ፣ ድላዮም ሸጡ። ትርጉም ሃይብሎምን። ኣብ ባይታ ድኹም ሕብረተሰብ እቲ ትግርኛ እዩ ኣብ ባይታ። ወላ ሓንቲ ሓይሊ ይብሉን። ተረዲእኩም? ስኢሉ ናይ ፌስቡክ ሓያል እዩ። ኣሸንዳ፣ ኣሸንዳ እናበላ ክዘልል ርኢናየን ትማሊ ትግርኛ ኣዋልድ። ስኢለን በቃ ፎከስቲ። ፎከስቲ በቃ። ንሕና በለው ከለው ኢና ኣንቱም ደናቁር። ስኢልካ ኣሸንዳ ማሸንዳ ሆነን። ከምኡ ኢሉ ዝመጽእ ለውጢ የለን። ኪንዶ ውረዲ ሽዑ። ተጋሩ መንእሰያት ኣዋልድ ማልያ ዘይብለን ቃለሳ ኣለዋ ካላሽን ሒዘን። እስኽን ጨጉርኽን ቀኒንክን እንጀራ ናብ ሰማይ እናደርበኽን ኣሸንዳ ብለና ንዓና። እንታይ ዓይነት ሕፍረት። ሃገረ ኤርትራ ቀንዲ ሽግር ትግራውነት እዩ። እዞም ፌክ ተጋሩ ሃ ብጣዕሚ እሶም እዮም ቀንዲ ሽግር። ኣብዚ ማስ ሚድያ ዘለኹም ኩላትኩም እዞም ሃመማ ናይ ፌስቡክ ፌክ ተጋሩ ቀስ ብቀስ ኩላት ድርቤኩም እየ፣ ድርቤኩም ኣለኹ፣ ጀሚረ ኣለኹ። ክድርበኹም ክጓሓፍ ኢኹም ንስኹም። ትርጉም ስለ ዘይብልኩም ክጓሓፍ ኢኹም። ትርጉም የለን በቃ። ውፅኢት ዘይብልኩም፣ ረብሓ ዘይብልኩም መንእሰይ ኢኹም ንስኹም። ክጓሓፍ ዘለዎ በቃ ምስ ንፋስ ዝኸይድ። እዚ ትግርኛ ኣብዚ ኮይኑ ዓባይ ትግራይ ይብል ዘሎ። ብራይት ፊውቸር ኩሉ እዚ ብራይት ፊውቸር ምልክት ዘሎ ክጓሓፍ እዩ። ቤተሰብ ያማን ተኮይኑ ክጓሓፍ እዩ። ትርጉም ስለ ዘይብሉ። ኖ ሴንስ። እጋ ኣለኻ ምሳይ የለኻን ትርጉም የብልካን ኣንታ ሓወይ። ኣብ ጌጋ ርድኢት ስለ ዘለኻ ክድርበ እዩ ዘለካ በቃ። ጓሓፍ ስኢልካ ኮንካ ምሳኻ ሽክሞ። ኣብዚ ፌስቡክ ከማን ብዙሕ ጓሓፍ እዩ ምሳይ ዘሎ። ክድርበ እዩ። ኩሉ እዚ ጓሓፍ ክድርበ እዩ በቃ። ዓባይ ትግራይ ዶ ገለ ኪንዶ ውረድ ሽዑ ሓግዝ ደንቆሮ። ኣባሓጎኻ ካብ ትግራይ ዝመጸ ይፈልጥ ኢና። ነሽነሽ። ይፈልጥ ኢና ጎንደር እዩ። ዓዲኻ ካብ ሽረ ናይ መኤለ። እሞ ኪንዶ እንታይ ገብር ኣለኻ ኣብ ስኢልካ ሙሉ መዓልቲ ዜና ዜና ዘርግሕ። መቸም ተጋሩ ኣብቲ ፍራንክፈርት ንዓኻ በትሪ ገይሮም ርእስኻ ከይሃርሙኻ ነሽነሽ ክሕሉ ኣለካ። ከምኡ እዞም ኩላትኩም 12 ወርሒ ገንዘብ ገብሩ ዘለኹም ብሽም ትግራይ ኣቦሓጎታትኩም ተጋሩ ምዃኖም ይፈልጥ ኢና። እወ፣ ግን ብኣፍኩም ጥራሕ ገንዘብኩም እክቡ ዘለኹም ተጋሩ፣ ተባዕ ተጋሩ መቸም ንዓኹም ኣስናንኩም ከየውፃልኩም ክፈልጥ ክሓስብሉ ክእል ኣለኩም። ኩሉ ሻዕ ኣብ ግምት ክኣቱ ኣለዎ። ያ መቸም ኣስናንኩም ክረግፍ እዩ። ንበዓል እዚ መን ሽሙ እዚ ወድ ሽረ ዮዘፍ ገብረሂወት ንዑ መቸም ኣስናኑ ከይሰብርዎ ኣብቲ ኖርወይ ክጥንቀቕ ኣለዎ። ንኣሰና ሃማን ኣብ ሎንዶን ተጋሩ መፂኦም ንባዕሎም ከይባታትንዎ ንዑ ነዚ ሎቕማፅ። ይርዳእኩም ኣሎ። ሰብ መውት ኣሎ። ይመውት እዩ ዘሎ። እሱ ገንዘቡ ይገብር ዘሎ። መፂኡ ንሕና ምስ ወያነ ተሓዊስና ክቃለስ ኢና። ሓደ ዓመት ከምኡ ኢሉ ይዛረብ ኣሎ። ኪንዶ ተቃለስ ሽዑ። ዮዘፍ ገብረ ህይወት ሰለስተ ኣርባዕተ ግዜ ወፂ ጀይ ስቱድዮ ኢሉ፣ ኣነ ኣብ ዝሓፀረ ግዜ ወሊደ ክቃለስ እየ ኢሉ። እንታይ ዳ ገብር ኣለኻ ሽዑ ኣብዚ መዓልታዊ ዜና? ተጋሩ ዓሻታት ኣይኮኑ። መፂኦም ንዑ ኣስናኑ ክሰብሩ እዮም ሓደ መዓልቲ። ግን ንዓይ እዚ ግድሸኒ፣ ስምታይ ኣነ በለው ከለው ስለ ዝኾንኩ፣ ንዓይ ኤርትራ ይግድሸኒ። ኣነ ዋና መሬት ናይ ኤርትራ እየ፣ ወዲ መሓመድ ጻዕዳ እየ። መጀመርታ ኣብ ኣከለጉዛይ ዝኣተዉ ኣቦና፣ ብድሕሪኡ ኸዓ ጆኒ ሕጸይቶ ዓዴና። እዚኦም እቶም መጀመርታ በለው ከለው፣ እዚ ኩሉ ኮሓይቶ ዘሎ ህዝቢ ፈልጦ እዩ ናቱ ታሪክ። ኣብኡ የለውን እዞም ስጋ ግዛዕ ምዛዕ ዓባይ ትግራይ ዝብሉ ብዙሓት የለውን። እዚ ዓብዪ ትግራይ ገለ ዝብል ኣብ ዘንዓፍን ኣብ ጾሮናን እዩ ተደርብዩ ዘሎ። እሱ ኸዓ ካብኡ ዝመጸ እዩ፣ ካብ ትግራይ ዝመጸ ኣብኡ ደቂሱ ዘሎ ሰብ። እቶም ኣብ ዘንዓፍ ደቂ መሓመድ ጻዕዳ ዘለዉ ይፈልጥዎ እዮም እቲ ሓቂ። እቶም ሳሆ ኣብቲ ሃዘሞ ዘለዉ ይፈልጥዎ እዮም፣ እዞም ኣብኡ ዘለዉ ጾሮና ክኣልይዎም እዮም። ስለዚ እታ ሃዘሞ ብምልእታ ክምለስ ኢና መሓመድ ጻዕዳ። ንሕና ቀደም ንሎጎ ሂብና፣ ቆሪጽና ሂብናዮ ከም ሓውና። ሎማዓንቲ ግን ረእይዎም፣ ዓባይ ትግራይ እናበሉ ንሃገር ክሸጥዋ ደልዮም ኣለዉ። ሽዑ ሃብሉ የማነ ባርያ ሃብልዎ ወዲ ጾሮና ይገርመካ እዩ። ስለዚ እሳ እያ ሓፂር መግለፂ ነይራ። ኣነ ቁሩብ ዛወር ኣለኹ። እንታይ ናተይ ነብሰይ ሪፍሬሽ፣ ሪ-ኣፕሎድ ገብሮ ኣለኹ። ምሳኹም ኩላትኩም ደናቁር፣ ምቲ ጽቡቅ ገይረ ክሰርሕ ክገጥም ማለት ብዙሕ ህዝቢ ሕጂ ኣብ ድንቁርነት ጠፊኡ ስለ ዘሎ እየ ደናቁር ብለኩም ዘለኹ። ኣነ ክብሪ ኣለኒ ኣብ ህዝቢ ኤርትራ፣ ክብሪ ኣለኒ ኣብ ህዝቢ ትግራይ። ግን እቲ ትግራውነት ሽግር ናይ ኤርትራ ምዃኑ እቲ ትግራዋይ ንባዕሉ ክርድኦ ክእል ኣለዎ። እዚኦም ሎማዓንቲ ዓባይ ትግራይ ይብሉ ዘለዉ ኤርትራውያን መሲሎም ተጋሩ እዮም ንባዕሎም። ኣብ ትግራይ ከይዶም ረብሓ ይብሎምን፣ እቶም ፖለቲካ ናይ ተጋሩ ብርቱዓት ስለ ዝኾኑ ቦታ ይህብዎምን እዮም። ግን ኣብ ኤርትራ ኮይኖም ሕንፍሽፍሽ እቱ ኣለዉ። እንታይ ኢና ገብሮም ነዞም ሰባት ክሓስብ ክእል ኣለኩም ህዝቢ ኤርትራ። ስኢልና ክቀበሎ ይብልና ነዚ። ንሕና በለው ኮለው ኢና፣ በለው ኮለው ተኢልና ሕዳረብ ኣብ ትግርኛ ኣለዉ፣ ብዝሒ ኣብ ዘራየ ኣለዉ፣ ብዝሒ ግን ኣብ ዘገነይቲ ኣለዉ በለው ኮለው፣ ኣብ ዓዲ ቀይሕ፣ ኣብ ተይድረር፣ ኣብ ዘንዓፈ፣ እዚኦም በለው ኮለው ናይ ኣከለጉዛይ ብዝሒ ግን ኣብ ሰራየ፣ ኣብ ሓማሴን፣ ኣብ ኣርባዕተ ኣስመራ ደቂ መሓመድ ጻዕዳ እዮም እዚኦም። በጥማኻ፣ በጥማኻ ዝበሃሉ ኣብ ሓማሴን እዞም ደቂ ሓመድ ጻዕዳ እዮም። በዓል ሰልጠነ ንዓና ምስዞም ክባኣሱና ደልዩ። በዓል ጆን ብላክ ንዓይ ምስ ደቂ ሓማሴን ይባኣሰኒ ይደሊ እዚ ደንቆሮ። ኣነ ግን ወዲ ኣከለጉዛይ ኣዝማድ ዘለና ኣብ ሓማሴን ወዲ መሓመድ ጻዕዳ ስለ ዝኾንኩ። ዋ፣ ኣነ ኩሉ ቤተሰብ ኣለኒ። ተረዲእኩም? እሶም ግን ስርሖም እንታይ ንዓና ክባኣሱና። ኣከለጉዛይ ማሕደራይ፣ እንግሊዝ ተምጾ ማሕደራይ እዩ። ወላ ሓንቲ ንዓይ ግድሸኒ ክነግረኩም እቲ ሓቂ። ጻዕዱ እዮም ፈጢሮምዎ። ነዚ ኣከለጉዛይ ዝበሃል፣ ዘራየ ዝበሃል፣ እዚ ማሕደራ ኩሉ ሲስተም ካብ ጻዕዱ ዝመጸ ሓሶት እዩ። ኣነ ናተይ ዘርኢ ፈልጦ እየ። በለው ኮለው እየ። ኩሉ በለው ኮለው ሓወይ እዩ፣ ኣዝማደይ እዩ። ተወዲያ። ብራቮ ማርቴሎ፣ ጆን ብላክ። ጆን ብላክ is from Zimbabwe። እንድዒ ካበይ መጺኡ እዚ? ኣይፈልጥን እየ ኣነ ሃማ ካበይ መጺኡ። ትግርኛ ብፍላይ ምናልባት ሃማን ካብ ኮንጎ ክኸውን ክኢሉ እዩ፣ ካብ ካሜሩን ክኸውን ክኢሉ እዩ፣ ትግርኛ ለሚዱ። በቃ ንስራሕን ገለ ይመጽእ ንእሽቶ ሃሎ ናብ ኤርትራ ካብ ኮንጎ ገለ ሰዲዶሞ ባናና ክእክብ ገለ ሽዑ ኣብኡ ምስ ኤርትራውያን ዓበየ ትግርኛ ለሚዱ። ክኸውን ክእል እዩ። በዓል ድራር ሃማን ከምኡ ካብ ገለ እንድዒ ካብ ሴኔጋል ሃማ መጺኡ ክኸውን ክእል እዩ ድራር። ዝፈልጥዎ ግን ኣለኩም። ኣብ ኤርትራ ካብ ኩሉ ዝመጸ ህዝቢ እዩ። ካብ ኩሉ፣ ካብ ሴኔጋል፣ ካብ ቶጎ፣ ካብ ብራሲልያ ዝመጸ ሃማን ክኸውን ክእል እዩ። ሰልጠነ ንባዕሉ ካብ ቱርኪ መጺኡ ክኸውን ክእል እዩ። ሱልጣን ዝበሃል ሽም ኣብ ኤርትራ የለን። እዞም ኩሎም ሱልጣን፣ ሱልጣን ሽም ዘለዎም ላዕሊ ላዕሊ ተኸይድና ናብ ቱርኪ ንኣቱ፣ ኢስታንቡል። እሱ እዩ ችግር ክቡራት ኣሕዋት። ንሕና እሱ ኢና ንዛረብ ዘለና። ኣነ ግን ወዲ መሓመድ ጻዕዳ እየ፣ መጀመርታ ኣከለጉዛይ ኣነ ነይረ። ሎጎ ዳሕራይ መጺኡ በቃ መሬት ኢልና ሃዘሞ እንታይ ሎጎ ጠምያ ጠምየ ኢሉ በቃ እንካ ፍርቂ ሃዘሞ ሃለውለው ግደፍ ኢልናዮ በቃ ፍርቂ ሂብናዮ። ሎማዓንቲ ዓባይ ትግራይ ይብሉ ደቁ። ዋዕ ከምኡ ኢልካ ፖለቲካ ይስራሕኒ። ስለዚ ወይ ብስነ ስርዓትን ኣጋባብን ኩላትና ብሓንሳብ ብሓበራ ለውጢ ክሰርሕ ኢና ወይ ክጓሓፍ እዮም ኩላትኩም ኣብቲ ናተይ ፌስቡክ። ነዚ ግዛዕ ምዛዕ ናይ ብራይት ፊውቸር ኦልሬዲ ኣነ ሽም ቀቢጸ እየ። እዞም ደናቁር 12 ወርሒ ኣብዚ ኮይኖም ዓባይ ትግራይ ይብሉ ከይሓፈሩ ደናቁር። ስኢሎም ሓሰውቲ መናገርትን ኩሉ ሰብ እዩ ንዓኹም ንዒቁኩም። እስኹም ብዙሓት ስለ ዝኾንኩም ዝበዝሐ ዝሃደመ ህዝቢ ካብ ኤርትራ ስኹም ስለ ዝኾንኩም ብዙሕ መስሉ። ግን ንዓኹም ሰብ ክድርቤኩም እዩ። ኣነ ኣብቲ ፌስቡክ ናተይ ክድርቤኩም እየ ኩላትኩም ብራይት ፊውቸር። ትርጉም የብልኩምን። ወላ ሓንቲ ትርጉም ዘይብልኩም፣ ውፅኢት ዘይብልኩም ናይ ፌስቡክ ጀጋኑ ኢኹም ስኹም። ናይ ፌስቡክ ተጋደልቲ። ለውጢ ዘየምፅኡ፣ ንትግራይ የምፅንኩም ለውጢ፣ ንኤርትራ የምፅንኩም ለውጢ። ረብሓ የብልኩም፣ ህዝብኩም ለውጢ ዘይብልኩም ሰባት ኢኹም። ኪዱ ደቅሱ። ንውፊ ሃማን ኣነ ጽሒፈሉ እየ። መዓስ ወሪድካ ቃለስ ኢሉኒ፣ ኩሉ ናቱ ግዜ ኣለዎ። ኪድና ደቅስ ሽዑ ጽቡቅ ጌርካ። እንታይ ገብር ኣነ? ኤርትራ ክትጠፍእ ኣለዋ ግን እንተኢልኩም ብዙሕ ሰብ ክለዓል እዩ፣ ብዙሕ ኤርትራዊ ክለዓል እዩ። ብፍላይ በለው ኮለው ዝበሃል ህዝቢ ክለዓል እዩ። ሰምታይ ዓዱ ስለ ዘፍቅራ በቃ እሱ ክርዳእኩም ክል ኣለዎ። ንሕና ኣቦይ ናይቲ ጅግና እዩ፣ ኣነ ወዲ መንካዕ እየ፣ ጅግና እዩ፣ ተቃሊሱ እዩ ኣብ ውሽጢ ኤርትራ ከማሆም ሆነን ሃዲሙ መፂኡ ናይ ፌስቡክ ተጋዳላይ ኮይኑ። ስለዚ እስኹም ሰነፋት ሰባት ኢኹም ኩላትኩም እዞም ኣብ ዩቲዩብ ሰርሑ ዘለኹም፣ ትግርኛ ካብ ትግራይ ዝመጻኹም ዓባይ ትግራይ ዘለኹም፣ ኩላትኩም ግዛዕ ምዛዕኹም ንዓይ ወክለንኹም ካብኦም ክመሃሮ ዝክእል ነገር የለን። ኣነ ምስ ንፉዓት፣ ቁኑዓት ሰባት ክሰርሕ ደሊ ኣብ ፊውቸር ሃብ ክዕወት ምዃነይ ይፈልጥ እየ። ጥራሕ ናብ እግዚኣብሔር ክምለስ ኣለኒ ብምሉኡ ንዑ ጸር ኣለኹ። እዚ ናይ ኣምላኽን ናተይን ጉዳይ እዩ። ምስ ኣምላኽ ኮይነ ክሕዘኒ ዝክእል ነገር የለን ይፈልጥ እየ። ስለዚ ንዑ ኢለ ኣነ ጽዕር። ዝተረፈ ሰላም መዓልቲ ንኩላትኩም። ፒስ። መን ኢኻ ዲኻ ኢልካኒ ብልክዕ ጠፊእካ ወይስ ሓቂ መሪሩ ምውሓጡ ስኢንካ? ምንባር ሓሪንዎ ዝብል ዘሎ ከርተት ኤርትራዊ ኣነ ዳግም ከይትሓትት። ልኡላዊት ሃገር ስማ ተበሰሮ ውልቃዊ ሓርነቱ ብኣጋ ተቐብሮ። እወ ኤርትራዊ ዘይጠዓሙ ብዓዱ ከይደቀሰ ዝሓድር ንሰላም ከማዕዱ። ኤርትራዊ ወ ወድታ ወሊዳ ዝመኸነት ኣምላኽ ንዝሃባ ብሰብ ዝሰኣነት። ኤርትራዊ ወ ወዲ እቲ ጻዕራም ኣቦ ሓንቲ መዓልቲ ከየብረኽዎ ጸሓይ ዝዓረቦ። ዓደይ እንዳፈለጥካ ከመይ ትሓተኒ? ተኽኢልካ ሓግዝ ወይ በይነይ ግደፈኒ። ሓርነት የደልየ እምበር ኣቦይ ዘውረሰኒ ልኡላዊት ሃገር ኤርትራ ኣላትኒ። መፈለላይ ኣይደልን ብእንዳ ቀቢላ ክዕንድረላ እዩ ትምኒተይ ኤርትራ ብኹላ። እወ ምፍልላይ ኣይደልን ብእንዳ ቀቢላ ክዕንድረላ እዩ ትምኒተይ ኤርትራ ብኹላ።